سلام وسنا ينعخم يكون فنونا تكاتاتلو خبرات تعزبتنا نلوم عربي سلسة ميازيا اختشن إسان شتشن استدالوا حد زيناتات حزلكم قريبا له مكتالكم بخبر عدم فلما كان تاتو أب كل التقرأي أبز السحاب كبابيتا زلو قداي مرت أن كنتاتون فولي حير أوروميا أديسا باقاتيو وغاندا خبي أمريكا تسوغو قسابات تقبيلا إسرائيل أب إيران زكاية ناي مريت سريحة أمريكا كم زي تتصنبر قليتا إيران إيدوم كساب زوبو كنك ألسينا إسرائيل مس فرنسا زنبرا كل وتادراوي وعلات سريزا إذن كالئن بزرز حزاركم كقربي كتكاتاتولني بخبر عدم أب كل التقرين أبتوم زي الصحاب وغبابتات قداي مزقبا مرتسي أب كما يكونتات اللو كساب إسان شوعة مقابيت كلتشحن إسان شدشان أب زولو قزي إسان شمونت نتب سلسته ميلون مرتسي كم تمزقبو زفلت هاقرا بورد مريتش إثيوبيا دحري 4 معالتي شدشة ميازيا كلتشحن إسان شدشان مزقبا مرتسي شابعي حافشاو مريتش إثيوبيا كبك مخانو أفليتو هاقلاو بورد مريتشا بغلت ميازيا أبزوت أو مقلتي عمسح مزقبا مرتسي تحسد كم استفدت أما بمقلات ما أرم تخوست كم زلون الزغون انت زي كيلو تحسد زقات أملن كللات نقطات بملاي سقم تخوست كم زغل أتنكرو أستاد كل تور حتراح تريفو زلو شابعي هاقراو مريتشا إثيوبيا مزقبا مرتسي كزازم 4 معالتات عدمة تريفو زلو خوينو أب كل تقراي يغون أبتم زي الصحاب وخبابتات مزح مريتشا خمزي تجمريو زقل زلو بأتو جيتاترو ردا زمرح ودب سمرت مريتشا خساتف مخانوكوا أنت قلتة بوغن حواحد جن مريتشا أي كايرينيو بزبل مرقتي وسيدو سلو زلو تسأقن كم زلو حالافي كفلي ميديا كوميونيكيشن اتي ودب حلفهم نرأى ندوتشي بيلا حبيرو نحنا أبستفلالي بوتاتات زودادرو حسيات تغريمنا لنا أب تقراي مرجع أي كايرين زبل تنوع مرقتي بوغن حواحد ينتصوار غلو منغست فدرال مرجع خكايدالو زبل مرقتي انت وسيدو بورد مرجع إثيوبيا حقن دنبن فدرال كخبرالو ويلو بهراو بورد مرجع إثيوبيا كاب كل تقراي وصاي أب زركبا حمورا عدرمص كورمن أفلا صلمتي رايا علاماتان أب زركب مرجع بايتو فدريشن قطاو مرجع بايتو وكلت هزبن كيكايد كم زوسنن نزوسانه زدما أب قبر خوع المخانون كفلت إقباء زوسانة نابيت فردي بمخاد بزو خط فتيريو كابتوم زي الصحاب وخبابيتات حادة أب زبا والكايت أجدي سيتي تحمورا حادة خوينو حجة أب تحتي كل رام حراز ركبيو أب زم حدا زنط فصبات كم زبلو أب تخبا بزرقة ممزقبا مرتسي لن يبلو سبات نمرجع كدالون لنا انتخونا خصاب حجي بورد مرجع نابت خباب متيو مدلاوات كجبر وي مرتسكي كمزقب ايرانا كبلو وسيخوم قليصوم هاقراو بورد مرجع شابعي بزعبا حفشاو مرجع زكايت كبابتات كونتات سأتا قدما أوارح مس مشارختي أكالات زقبرو زيتا أب كل تقراي زولو كونتات سأتا كم زيتا لزقالت مكتلا بومبر ديمقراسويت سلفي تقراي أدو تقابو أب كل تقراي مزقبا مرتسي حاويسو نتفتات مرجع خمزيلا قليصو دليتن بهاجن حزب تግራይ بمرጫ ዝተመርጸ መንግስቲዩ እንተኾነ ግን እዚ ኸውን ኣይከኣለን ግዜያዊ ምሕዳር እውን ነዚ ዕድል ኣይፈጠረን ክብል ከሲሱ ክብል ጸብጸባት ድምፂ ጀርመን የመልክት ኣብ ክልል ኣምሓራ ኣንጻር ስርዓት ብልጽግና ዝቐንዐ ሰላማዊ ሰልፊ ተኻይዱ ኣብ መላእ ክልል ኣምሓራ قتلتنا بمرجع عين مرتم بزبل جروح استسنة وعوع سلامة وسلفي تغايدو كم زلو كاب استفلالي منجتات استرغبة حبريتا ملكت ابتتمالي كلتا ميازيا خلتشن عيسان شدشن اب استفلالي ختماتات تا خلل استغايدة زلو سلامة وسلفتات أرقاوين دك آنستيو من إسايات هتسانات بحابر أنت أسرعت بالتقنا دمتسو ماسمعهم عبت السلفي استرغبو سلفنياتات بزي فرحي سلام يلن بزي دحنت لمعات يلن كمون دمت أزبي انت زي تخبيرو مرجع ترجم يبلون بزبلو روحتات تسمعهم عبت تمالي كلتا ميازا شامنا عمد نايتي قدما مينستر أبا حمد ناب سلطان زمت علت كوينا إثيوبيا أب كبيد دلهامت كوينا تحلفو خمزلا استفلالي تنتنت بوليتيكا زهبو رئيتو يملكت فولي حلي أوروميا أديس أبابا أتيو تمالي ببايتو وكل تزبيز تصدقا حدش حقي جبناو أسرارها بأبالات بايتو بأكاتا عمان قدي تصدقو تأكاتا عنكت إسان حموشن نوس عنكت سلسة تحقي بيت فردي كل أوروميا أما محدار كتما أديس أبابا قبل الاتكالات نبرت جنزب سندات منغستي كل أوروميا استفدت أمو جبنات ناي مفراد سلطان اللون يبل نازل متكبر دما سرق بوليس اتخلل ناي أدما مبتان بوليس من محدارات كتما أديس أبابا كوافورو مغانم اتحبري تايملكت إذا حق
ዝጠሓሰ ተባሂሉ ዝግለጽ ዘሎ ኣዋጅ ካብ 2013 ጀሚሩ ብተደጋጋሚ ናብ ባይቶ ቀሪቡ ተቃውሞታት ኣጋጢሞ እዩ። እቲ ባይቶ ወከልቲ ህዝቢ ነዚ ሕጊ ከጽድቆ ስለ ዘይከኣለ ሕጂ ስልጣኑ 3 ወርሒ ጥራሕ ተሪፎ ኣብ ዘለወሉ እዋን እቲ ዝጸድቕ ሻድሻይ ባይቶ ወከልቲ ህዝቢ ምስ ወከልቲ ህዝቢ ኣባላት ኣምሓራ ዝኾነ ዶክተር ደሳሌን ጫኒን ኣቶ ኣበበው ደሳሌን ብትሪ ተቃዊሞም ኣለዉ። ይኹን እምበር ከቢድ ተቃውሞ ተሰንዩ ጸዲቑሎ። ኣሜሪካ ዜጋታታ ናብ 5 ክልላት ኢትዮጵያ ከይገሹ ኣጠንቂቓ። ሚኒስትር ጉዳያት ወጻኢ ኣሜሪካ ዜጋታቱ ናብ ክልላት ትግራይ፣ ኣምሓራ፣ ዓፋር፣ ጋምቤላ፣ ቤንሻንጉል ጉሙዝ ከይገሹ ኣጠንቂቑ። ሚኒስትር ጉዳያት ወጻኢ ኣሜሪካ ብ2 ሚያዝያ 2026 ኣብ ዘውፅኦ ዓለማዊ ኣማኻሪ ጉዕዞ ንኢትዮጵያ ብደረጃ 4 ዝፍለጥ ዝለዓለ ደረጃ ሓደጋ መገሻ ሂብዋ። ኣዲስ ኣበባ ብተዛማዲ ርጉእ ኣብ ዝኾነሉ እዋን ኣብ ካልኦት ከባቢታት ተሃገር ስፍሕ ዝበለ ግጭት ዕግርግርን ይቐጽል ከም ዘሎ ገሊጻ። ኡጋንዳ ካብ ኣሜሪካ ዝተሰጎጉ 12 ሰባት ተቐቢላ። ብመሰረት ስምምዕ ፕሬዚደንት ኣሜሪካ ዶናልድ ትራምፕ ካብ ኣሜሪካ ዝተሰጎጉ 12 ሰባት ዝሓቆፈ ጉጅለ ብ2 ሚያዝያ ናብ ኡጋንዳ ከም ዝኣተዉ ጸብጻባት ሮይተርስ ይሕብር። ሓደ ስሙ ክግለጽ ዘይደለየ ላዕለዋይ በዓል ስልጣን መንግስቲ ኡጋንዳ 12 ሰባት ናብ ኡጋንዳ ከም ዝኣተዉ ኣረጋጊጹ። ኣብ ካምፓላ ኣብ ዝርከብ ኤምባሲ ኣሜሪካ ኣማኻሪ ህዝባዊ ጉዳያት ያስሚን ሂብራዊ ኩሉቲ ብክልቲአን ሃገራት ዝተኸተመ ስምምዕ ውሑድ ሳልሳይ ሃገር ዝግበር ዝውውር ምስ መንግስቲ ኡጋንዳ ሙሉእ ብምትሕብባር እዩ ዝፍጸም ዘሎ ኢሉ። እቶም ዝተሰጎጉ ሰባት ዘይግነቶም ኣይተገልጸን። ማሕበር ሕጊ ኡጋንዳ እቶም ዝተሰጎጉ ሰባት 5 ሚያዝያ ናብ ሃገራዊ መዕርፎ ነፈርቲ እንቴቤ ከም ዝኣተዉ ሓቢሩ። ኡጋንዳ መዝገብገበን ዘለዎም ዝተሰጎጉ ሰባት ከም ዘይተቐበል ዘፍለጠት ኮይና ኣብ ወርሒ ነሓሰ ካምፓላ ምስ ዋሽንተን ከም ተሰማምዓ ምሕባራ ዝዝከር እዩ። ኡጋንዳ ልክዕ ከም ጋና፣ ደቡብ ሱዳን፣ ካሜሮን፣ ኢስቲዋንን ካብ ኣሜሪካ ተሰጎጉ ሰባት ዝተቐበለት ናይ መወዳእታ ኣፍሪቃዊት ሃገር ይገብራ። እስራኤል ኣብ ኢራን ኣብ ዝካየድ ዝኾነ ናይ መሬት ስርሒት ኣሜሪካ ከም ዘይትጽምበር ገሊጻ። እስራኤል ኣብ ውሽጢ ኢራን ኣብ ዝካየድ ዝኾነ ይኹን ናይ መሬት ስርሒት ኣሜሪካ ከም ዘይትሳተፍ ከም ዝወሰነት ማዕከናት ዜና እስራኤል ይሕብሩ። ዋሽንተን ሰራዊት ብምውፋር ንቕድሚት እትስጉም እቲ ተልእኾ ብሓይልታት ኣሜሪካ ጥራይ ዝፍጸም። እዚ ምዕባለ ኣብ ዞባ ወጥሪ እናወሰኸ ኣብ ዝኸደሉ ዘሎ እዋን ዝረአ ዘሎ ኮይኑ ኣብ ኣሜሪካ ብዛዕባ ህልው ዝኽእል ወታደራዊ ኣማራጺታት ዝካየድ ዘሎ ዘተ እዩ። ኢራን ዝኾነ ይኹን ናይ ወጻኢ ምድራዊ ወራር ብሓያል ሕነ ከም ዝቕበሎ ኣቐዲማ ኣጠንቂቓ ነይራ እያ። ተንተንቲ ከም ዝሕብሮ ውሳነ እስራኤል ብዘለዎ ዝተሓላለኸ ሓደጋታትን ናይ ምድራዊ ኩናት ኣብ ኢራን ከምኡውን ብናይ ሕጂ ጸጥታ ውዕላት ዝጸለመ ምዃኑ ይሕብሩ። እስራኤል ገና ብኻልእ መልክዓት ከም ስለያ ወይ እውን ምውሃድ ደገፍ ክትህብ ትኽእል እኳ እንተኾነት ናብ መሬት ኢራን ወታደር ክትሰድድ ግን ተኽእሎ የለን። እስራኤል ድሕሪ ናይ ሰሙናት ኩናት ድሕሪ ሕጂ ኢራን ናይ ህላዊ ስጋኣት ኣይኮነትን ትብል። ቀዳማይ ሚኒስትር እስራኤል ቤንያሚን ኔታንያሁ ኢራን ድሕሪ ናይ ሰሙናት እተኻየደ ውግእ ድሕሪ ደጊም ንእስራኤል ናይ ህላዊ ስጋኣት ከም ዘይትፈጥር ገሊጹ። እዚ መግለፂ እዚ ድሕቲ እስራኤልን ኣሜሪካን ኣብ ልዕሊ ኒውክሌሳውያን ቦታታት ኢራን ስርዓታት ሚሳይላትን ከምኡውን ወኪላት ኢራን ዝኾኑ ከም በዓል ህዝቡላህን ሓማስን ሁትን ዝወሰዶ ሓባራዊ ወታደራዊ ስጉምቲ እዩ ዝወሃብ ዘሎ። ሰበስልጣን እስራኤል እቶም መጥቃዕትታት ንወታደራዊ ሓይሊ ኢራን ምሕር ከም ዘዳኸመውን ኢራን ዓበይቲ መጥቃዕትታት ናይ ምፍጻም ዓማ ከም ዘጉደለን ይገልጽ። እስራኤል ከም መዝሓል ጎንፂ ቡፈር ዝበለቶም ኣገደስቲ ቦታታት ኣብ ጋዛ፣ ሊባኖስ፣ ሶርያ ከም ዝሓዘት እያ ትገልጽ። እዚ ሓምሻይ ሰሙን ሒዙ ዘሎ ግጭት ኣብ ብዙሓት ግንባራት ይቐጽል ኣሎ። ብኢራን ዝድገፉ ጉጅለታት ከም በዓል ሁትን ህዝቡላህን ገና ናይ ምጥቃዕ ዓም እኳ እንተሃለዎም እስራኤል ግን ኣድማዕነቶም ከም ዝነከየ እያ ትዛረብ። ኔታንያሁ ነቲ ኩነታት ስትራቴጂካዊ ምግልባጥ ክብል ብምግላጽ እስራኤል ኣብ ዕላማኣ ክሳብ እትበጽሕ ወታደራዊ ስርሒታት ክትቅጽል ምዃና ገሊጹ። ኢራን ድልውነት ናይ መሬት ውግእ ኣዚዛ። ኣሜሪካን እስራኤልን ኢዶም ክሳብ ዝህቡ ክትቃለስ ቃልኣት እያ። ላዕለዋይ ወታደራዊ መሪሕነት ኢራን ምስ ኣሜሪካን እስራኤልን እናተጋደደ ኣብ ዝኸደሉ ዘሎ እዋን ሓይልታት ኣብ መሬት ክካየድ ዝኽእል ስርሒታት ክዳለዉ ኣዚዙ። እዚ መምርሒ ዝወፀ ቴሄራን ኣብ ቀረባ እዋን ብዶናልድ ትራምፕ ዝተዋህበ መግለፂታት ብርቱዕ ምላሽ ኣብ እትህበሉ ዘላ እዋን ኮይኑ እዩ። ወታደራዊ ዓማ ተዳኺሙ ዝብል ዝኾነ ይኹን ኣተሓሳስባ ኣብ ዝነፅገሉ እዋን እዩ። ብመሰረት ወግዓዊ መግለፂታት ኢራን ተጻባእታ ኢዶም ክሳብ ዝህቡ ውግእ ክትቅጽል ዘለዋ መርገፂ ደጊማ ረጋጊጻ። እዚ ድማ እቲ ግጭት እናሓየለ ኣብ ዝኸደሉ ዘሎ እዋን ተሪር መርገፂ ከም ዘለዋ ዘመልክት እዩ።
ላዕለዋይ ኣዛዚ ዝተሃገር ኣሃዱታት መሬታዊ መጥቃዕቲ ክካየድ ከም ዝኽእል ኣብ ልዑል ንቕሓት ክጸንሕ መምርሒ ሂቡ። እቲ ምዕባለ ኪኖም ምልውዋጥ ኣየርን ሚሳይላትን ትኩረት ክቕይር ዝኽእል ኮይኑሎ። እቲ ግጭት ናብ ቀጥታዊ ምትእስሳር መሬት ክሰፍሕ ከም ዝኽእል ስክፍታታት የልዕል ኣሎ። ቅጽበታዊ ናይ መሬት መጥቃዕቲ እኳ እንተዘይተረጋገጸ እስጉምቲ ግን እናዓበየ ዝኸይድ ዘሎ ትጽቢት ዝሰፍሕን ዝነውሕን ምግጣም ዘጉልሕ እዩ። ድሕቲ ንኢራን ናብ ዘበነ እምኒ ተመሊሳ ዝብል ጸሓፊ ኩናት ኣሜሪካ ዝምልከት ርእይቶ ካብ መደረ ፕሬዚደንት ትራምፕ ዝተወስደ ካብ ኤምባሲ ኢራን ኣብ ደቡብ ኣፍሪቃ ሓያል ተቃውሞ ድሕሪ ምቕራቡ እዩ። ከም መልሲ ናይዚ ድማ እቲ ኤምባሲ ንታሪክ ውርሻ ኢራን ዝከላኸል መግለጺ ኣውፅኡ። ዘበነ እምኒ ገና ኣብ በዓትታት ሓዊ እናደለኻ ኣብ ዝነበርካሉ እዋን ኣብ ሲሊንደርን ሳይረን ሰብኣዊ መሰላት ንጽሕፍ ነይርና። እቲ መግለጺ ነዚ ንመብዛሕትኡ ግዜ ሓደ ካብቶም ቀዳሞት ዝፍለጡ ቻርተራት መትከላት ሰብኣዊ መሰላትን ባህላዊ ምጽዋትን ዘንጸባርቕ ተባሂሉ ዝጥቀስ ሲሊንደር ሳይረስ መወከሲ ገይሩ። እቲ ኤምባሲ ብተወሳኺ ነዊሕ እዋን ጸንሐ ጽንዓት ኢራን ኣስሚሩሉ ተሃገር ዓበይቲ ታሪኻውን ናዕብታት ከም ዝተጻወረት ኣጉልሑ ወራራት ኣሌክሳንደር ዓብይን ወራራት ሞንጎልያን ሓዊሱ ገና ከም ስልጣነ ህላውኡ ይቕጽል ኣሎ። ንህበቡላ ኣሌክሳንደርን ወራራት ሞንጎልያን ተዓዊትና ተሪፍና ምኽንያት ኢራን ሃገር ጥራይ ዘይኮነት ስልጣንያ እውን ኢሉ። እዚ መግለጺ ኢራን ኣሜሪካ ዘባዊ መሓዙታን ሃገራትን ኣብ ዝሳተፈሉ ዘላ እዋን ዲፕሎማስያዊ ቃላት ዝዓመቐ ታሪኻውን ስነ ሓሳባውን ትረኻታት ዘንጸባርቕ እናወሰኸ ኣብ ዝኸደሉ ዘሎ እዋን እዩ። መስተንክርን ዓናውን መጥቃዕቲ ኣስታት 300 ዝኾና ናይ ነዳዲ መካይን ኢራን ዝሓቖፈ ዓብይ ቆንስል ብዝተዓጻጸፈ ሰብ ኣልቦ ነፈርቲ ብትኽክለኛ መጥቃዕቲ ሙሉእ ዓንዩ። እቲ ንኽልቲኡ ውሽጣዊ ድሌታት ኢራንን ንወታደራዊ ስርሒታት ዝኾኑ ኣገዳሲ ቀረብ ነዳዲ ዝሓቖፈ ቆንስል ናብ ስትራቴጂካዊ መከፋፈሊ ነጥብታት ክትስጉም ኣብ ዝፈተነትሉ እዋን ኣብ ርሑቕ በረኻዊ ከባቢ ተደምሲሱ ብዙሓት ዓበይቲ ፍንጀራታት ነቲ ዓምዲ ቀዲሞሞ ንማእከል ኪሎሜትራት ዝንውሓቱ ኣሰር ዝነድድ ስብርባር ረጒድ ጸሊም ትክን ናብ ሰማይ ዝዓረገ ይረአ። ክሳብ ሕጂ ወግዓዊ ሓላፍነት ዝወሰደ ጉጅለ እኳ እንተዘየለ ምዕቡልን ትኽክለኛን ናይቲ መጥቃዕቲ ግን ምዕቡል ቴክኖሎጂ ሰብ ኣልቦ ነፈርቲ ኣሜሪካ ወይ እውን እስራኤል ብትሪ ዘመልክት እዩ። እዚ መጥቃዕቲ ኣብ ልዕሊ እቲ ድሮ ዝፈርስ ዘሎ ቁጠባ ኢራን ነዊሕ እዋን ጸንሐ ወታደራዊ ስርሒታት ናይ ምቕጻል ዓማ ዘርኢ ሓያል ጽፍዒት ይብሉ ይገልጽዎ ኣለዉ። ኣብ ማእከላይ ምብራቕ እናገደደ ዝኸይድ ዘሎ ግጭት ኣብ ዝሓለፉ መዓልታት ኣብ ርእሰ ከተማ ኢራን ቴህራን ኣብ ልዕሊ ጥዕና ዝተፈጸመ መጥቃዕታት ከም ዝተፈጸመ ተገሊጹ። ኣብ ኢራን ኣብ ዝርከብ ፓስተር ኢንስቲትዩት ርኡይ ጉድኣት ስለ ዝበጽሖ ኣገልግሎት ጥዕና መሃብ ይቕጽል ከም ዘየለ ተገይሩ። እቲ ኢንስቲትዩት ኣብ 1920 ዝተመስረተ ኮይኑ ንልዕሊ ሓደ ዘመን ኣብ ዝተፈላለየ መዳያት ሕክምናዊ ምርምር ክሰርሕ ጸኒሑ እዩ። እቲ ኣብ ህፁፅ ኩነታት ሓዊሱ ኣብ ምህላውን ምድንፋዕን ጥዕና ህዝቢ ዓብ ተራ ይጻወት። ክልተ ክፍልታት ምስ ውድብ ጥዕና ዓለም ከም ተሓባበርቲ ማእከላት ክሰርሑ ጸኒሖም እዮም። ብተወሳኺ ሆስፒታል ስነ ኣእምሮ ዳራም ሲና ብ29 መጋቢት ዝተፈጸመ መጥቃዕቲ ርኡይ ጉድኣት ከም ዝበጽሖን ንመንሽሮ ማልቲፕል ዝፍውስ መድሃኒት ዘፍሪ ትካል መድሃኒት ቶፊክ ዳሩ ድማ ብ31 መጋቢት ብኻልእ መጥቃዕቲ ከም ተሃስየ ተገሊጹ። ካብዚ ፍጻመታት ዝኾነ ጉድኣት ከም ዝበጽሐ ተገሊጹ። ካብ 1 መጋቢት ጀሚሩ ውድብ ጥዕና ዓለም ኣብ ኢራን ልዕሊ 20 መጥቃዕትታት ኣብ ክንክን ጥዕና ኣረጋጊጹሎ። እዚ ድማ ብውሕዱ 9 ሞት ከም ዘስዓበን እዚ ድማ ናብ ሓደ ሰራሕተኛታት ጥዕና ተላባብዒ ሕማማት ኣባል ማሕበር ቀይሕ ወርሕን ኢራን ሓዊሱ እዩ። ካብ ቴህራን ወፃኢ እውን ኣብ ልዕሊ ጥዕና ዝተፈጸመ መጥቃዕቲ ተመዝጊብሎ። ብ21 መጋቢት ኣብ ጥቓ ሆስፒታል ኢማም ዓሊ ኣብ እንዳ ኢንዲሜሽክ ኣውራጃ ኩዘስታን ዘጋጠመ ፍንጀራ እቲ መሳለጥያ ካብቲ ቦታ ክወፅእ ኣገልግሎት ደው ክብልን ምኽንያት ኮይኑሎ። ኣብ ኢራን ከምኡውን ኣብቲ ዞባ ዝርአ ዘሎ ግጭት ኣብ ሃዋህው ኣገልግሎት ጥዕና ድሕነት ናይቶም ኣብ ትካላት ጥዕና ዝርከቡ ሰራሕተኛታት ጥዕና ሕሙማትን ሲቪላዊ ጽልዋ ይሕድር ኣሎ። ምንጪ ዶክተር ቴድሮስ ኣድሓኖም ሓፈሻዊ ዳይሬክተር ኣብ ባግዳድ ዝርከብ ኤምባሲ ኣሜሪካ ትማሊ ሐሙስ ዜጋታት ኣሜሪካ ካብ ኢራቅ ብቕልጡፍ ክወፁ ኣተሓሳሲቡ። ኣብ ውሽጢ ዝቕፅሉ 24 ክሳብ 48 ሰዓታት ኣብ ርእሲ ከተማ ተሃገር መጥቃዕቲ ክፍጸም ከም ዝኽእል ኣጠንቂቑ። እቲ ኤምባሲ ኣብ ማሕበራዊ መራኸቢታት ኣሜሪካ ኤክስ ኣብ ዝዘርግሖ ናይ ጸጥታ መጠንቀቕታ ምስ ኢራን መሓዙታ ሚሊሻታት ኢራቅ ኣብ ማእከላይ ባግዳድ ንዜጋታት ረብሓታት ኣሜሪካ ዓላማ ብምግባር መጥቃዕቲ ክፍጽሙ መደብ ክገብሩ ከም ዝኽእሉ ገሊጹ። ክቐርቡ ዝኽእሉ ሸቶታት ኣሜሪካውያን ኩባንያታት፣ ዩኒቨርሲቲታት፣ ዲፕሎማስያዊ ትካላት፣ ትሕተ ቅርጺ ጸዓት፣ ሆቴላት፣ ማዕርፎ ነፈርትን ከምኡውን ምስ ኣሜሪካ ተኣሳሰሩ ተባሂሎም ዝግመቱ ትካላት ሲቪላዊ ቦታታት ኢራቅ ከጠቓልሉ ከም ዝኽእሉ ገሊጹ።
እቲ ኤምባሲ ቅድሚ ሕጂ ሚሊሻታት ንኣሜሪካውያን ጭውያታት ዕላማ ከም ዝገብሩ ኣመልኪቱ ዜጋታት ብዘይ ወዓል ሕደር ካብቲ ሃገር ክወፅኡ ተሓሳሲቡ ብዝኾነ ምኽንያት ናብ ዒራቅ ኣይትጓዓዙ ኣብኡ እንተሃልዮም ብቕልጡፍ ተበገሱ ይብል እቲ መጠንቀቕታ። ሰራዊት ሱዳን ምስ ኢራን ርክብ ኣለዎም ብዝብል ብጉጅለ ኢማራት እስራኤል ኢትዮጵያ መሰረት ዘይብሉ ፕሮፓጋንዳ እኳ እንተገበሩ አልቡርሃን ግን ሱዳን ምዘን ሃገራት ሙሉእ ምትሕጋዝ ደው ኢላ ከም ዘላ ኣስሚሩሉ። አልቡርሃን ሃገሩ ወሽመጥ ዓረብ አንጻር ዝኾነ ይኹን መጥቃዕቲ ኣላይ ስጉምቲ ናይ ምውሳድ መሰል ከም ዘለዎም ብምጥቃስ ኣገዳስነት ዞባዊ ጸጥታን ሓባራዊ ምትሕባርን ኣጉልሑ። ክቡራት ተዓዘብትና ናይ ሎሚ ነበረ መደባትና ነዚ ይመስል። ቁጥፉን እዋናውን ሓበሬታ ክትረኽቡ ላይክ፣ ሼር፣ ኮመንት፣ ሳብስክራይብ ክትገብሩ ብኽብሪ ዕድም ሰሰናዩ።